እንታይ እዩ ዝዓርከይ፣ ዓቕለይ እንዲ ጸቢብኒ። ዓቕልኻ ኣጽቢብካ ተምጽኦ ፍታሕ እስከ እንታይ እዩ ንገረኒ በጃኻ? 10 ግዜ ተጨኒቐ ዶ፣ ዓቕለይ ኣጽቢበ ዶ፣ ገለ ዶ? እንታይ ኢኻ ኣምጺእካ እስከ ንገረኒ? ብዛዕባ እንታይ ኢኻ ክትዛረብ ደሊኻ? ስሞ ፍሉጥ እዩ። ብዛዕባ ዲና እዩ። ኣነስ ኣባይ ዘለካ ንዕቐት ድዩ ወላስ እንታይ እዩ? ናይ ንዕቐትን ክብርን ኣይኮነን። ብዛዕባ ሰላማን ቅሳነታን ናይ ዲና ግን ክፈልጥ እደሊ ኣለኹ። ስምዐኒ፣ ኣነ ንዓኺ ክንከባበር ክብሪ ክበኪ ስለ ዝደለኹ እምበር፣ ከም ሰብኣይ ሰብኣይ ዝገብሮ ምግባር ጠፊኡኒ ከይመስለኪ። ኣንታ ኣልኣዛር ሓወይ፣ ህድእ እንደ በል። ህድእ በል ኣይትብለንን ኢኻ ንስኻ። ንስኻ ንጓልካ ከምዚ ገጽ እንተ ዘይተርእያ ኔርካ፣ ከምዚ ትገብሮ ዘላ ኣይምገበረትን። ስነ ስርዓት ጌርካ ተዛረብ። ኣገባብ ጌርካ ተዛረብ ክሕሸካ፣ ሓራይ? ስነ ስርዓት ትፈልጥዮ ንስኺ? ስነ ስርዓት ተትፈልጥዮ ደኣ ከምዚ ትገብርዮ ዘለኺ ምገበርኪ? እዚ ድዩ ስነ ስርዓት? ኣቲ ቆልዓ፣ ቀስ ኢልኪ ደይትምልስሉ ኢኺ እስኺ ኸ? እዋ፣ እንታይ ዘሕልፈለይ ኣለዎ እሞ ቀስ ኢለ ክዛረቦ? እዚ ዶ ዘይዚ? ኣቲ ቆልዓ? እወ ባባ፣ ሕጂ እውን መርገጺ ኣነጺረ ክነግረካ። ኣነ ምስ ሰብዚ ክነብር ኣይደልን እየ፣ ክፋታሕ እደሊ ኣለኹ።